ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ፍሉይ ጋሻ ኣብ ኦፐን ማይክ ሽኮሪን ሓውና ተስፋይ ሊፋይ ወይ ከዓ ተስፋይ ገብረ ዮሃንስ ካብ ኣዲስ ኣበባ ኢትዮጵያ እዩ ምሳና ዘሎ። ሊፋይ ዓርከይ፣ ትሰምዓኒ ትህሉ ተስፋ ገብር። ኮኔክሽን ኣሎ መስለኒ። ሰምዓካ ኣለኹ፣ ሰምዓካ ኣለኹ ዮኒ። ኤኮ ዘይ ከምዚኣ እንታይ ደልየ። ከመይ ቀኒኻ ሞ መጀመርያ? ኩሉ ሓሪፍ። ንስኻ ብኣኻ ወገን ከመይ እዩ ሓወይ? ኩሉ ሰላም እዩ። ብወገነይ ኩሉ ሰላም። እዛ ሰላም ትብል ቃል ከዓ እንኳዕ ሰማዕናያ። ንዓኣ ሰሚዐ ሰላም ኮይኑ ምስ በሉና ኣታካ ንዓኻ ዘኪረ እሞ ደሃይካ ክፈልጥ ኣብዚ ድምፂ ራድዮ ኤረና ከዓ ቁሩብ እቲ ናትካ ዘለካ ርእይቶ ብዛዕባ ዝካየድ ዘሎ ጉዳያት ኣብዚ ዞና ማለት እዩ፣ ስፔሻሊ ኣብ ኢትዮጵያ ከተዕለኒ ኢለ እየ። ሶ መጀመርያ ነዞም ኩሎም ተኸታተልቲ ድምፂ ራድዮ ኤረና ምስ ኣየናይ ተስፋይ የዕልል ከም ዘለኹ፣ ፊኖ ኣስማሪኖ ክትሕብረለይ ባዕልኻ ሊፋ ሓወይ። ባቤነ፣ ኣነ ሽመይ ኣስመራ ዘሎ ሰብ መብዛሕትኡ ብሊፋይ ዝፈልጠኒ፣ ተስፋይ ቴሌዮ ምናልባት ተወሰነ ሰብ እዩ ዝፈልጦ። ተስፋይ ገብረ ዮሃንስ እየ ዝበሃል። እወ። ያ ኩሉ ሰብ ከም ዝፈልጦ ኣስመራ ተወሊደ ዓብየ። ብድሕሪኡ ድማ ናብ ትግራይ መፂና፣ ማለት ናብ ኢትዮጵያ መፂአ ብስራሕ። ቀዲመ ኣብ ኣስመራ ኣክሮባት ትገብር ነይረ ምስ ብዙሓት ኣዕሩኽተይ። እወ። ድሓር ድማ ናብ ትግራይ መፂአ፣ ናብ ሰርከስ ትግራይ ብምምስራት ናብ ዝለዓለ መድረኽ ናብዚ ሕጂ በፂሐ ዘለዉ ደረጃ በፂሐ። ሕጂ እውን ኣብቲ ኣርትን ካልእ ተወሳኺ ስራሕቲ እናሰራሕኩ ይነብር ማለት እዩ። ሊፋይ ሓወይ፣ ሕጂ እስኻ ወዲ ኣስመራ ኣብ ኤርትራ ተወሊድካ ዝዓበኻ ትግራዋይ ኢትዮጵያዊ ኢኻ ማለት እዩ፣ ሓቀይ? እዋ፣ ትኽክል። ኦኬ፣ ኦኬ። ሕጂ ከምዚ ዝፈልጦ ኣነ እውን ብኡ እንደ ፈሊጠካ ኣብ ኣርት ብዙሕ ከም ትሳተፍ እየ ዝፈልጥ። ኣርት ክንብል ከለና ንባዕልኻ ድምፃዊ ደራፋይ ኢኻ፣ ዳይሬክተር ናይ ስፖርት ኣብ ኢትዮጵያ ኣብ ሰርከስ ዝነበርካ ኢኻ። እዚ ኩሉ ሕጂ ክትሪኦ ከለኻ ማሲ ዝሓለፈ 2 ዓመት ቀሊል ኣይኮነን ነይሩ ኖ? ብጣዕሚ። እወ፣ ሕጂ እስከ ቁሩብ ብኡ እየ ደሃይ ክፈልጥ ደልየ። ናይ ሰላም ውዕል ተኻይዱ፣ ሰላም ኮይኑ፣ ተኹሲ ጠጠው ኢሉ፣ ጽቡቕ ኢና ንሰምዕ ዘለና። ከመይ ተቐቢልካዮ እዚ? ብጣዕሚ ኣነ ዮኒ ሓወይ፣ እዚ ናይ 2 ዓመት ዘሕለፍናዮ ዳርጋ ካብቲ ዕድሜና ደይነበረ እየ ዝብሎ ኣነ። ንምንታይ እቲ ህዝቢ ብፍላይ ንዓይ ከዓ ዝስምዓኒ እቲ ህዝቢ ትግራይ ኣብዚ ከዓ ብቐረባ ኮይነ ክሪኦ ከለኹ እቲ ዝወረዶ ሽግር፣ ዝመፀ ፀገም ክትርኢ ከለኻ ብኡ ቢልካ ኩሉ ኢትዮጵያ ዝነበረ ኩሉ ሽግራት ብምሉኡ ብጣዕሚ እዩ ዝስምዓኒ ከም ሰብ። ሰላም ክሰምዕ ከለኹ ድማ ካብቶም መጀመርያ ድንግርግር ዝበሎም ዘይኮነስ ከይተደናገርኩ ደስ ዝበለኒ ሰብ ተቐበልኩ ሰብ እዩ። ንምንታይ ህዝብና ዘለዎ ባዕሉ እዩ ዝፈልጦ፣ ኣብቲ ባይታ ዘሎ ንሕና ርኢኻ ኣብ ዘለና ኣዲስ ኣበባ ወይ ድማ እቲ ኣብ ወፃኢ ኮይኑ ዝቕመጥ ከዓ ከም ትፈልጦ ኩሉ ነገር ኣብ ኢዱ ተማሊኡሉ እዩ ዝነብር። ህዝብና መሐከሚ የብሉ፣ ርኢኻ መድሃኒት የለ፣ ዝብላዕ የለ፣ ባንኪ የለ፣ እንታይ ምኾታስ ከም ሰብ 2 ዓመት ውሽጢ ከምዚ ኢሉ ደው ኢሉ ክሕልፍ ዝኽእል ሕብረተሰብ ኣብ ካልእ ዓለም ኣሎ ድዩ የለን ርግፀኛ ኣይኮንኩን፣ ኣንቢበ እውን ኣይፈልጥን። ብጣዕሚ ከቢድ ዓፀቦ፣ ከቢድ ሽግር ወሪድዎ። ሕጂ ሰላም ክትሰምዕ ከለኻ መጀመርያ ተቐድሞ ነቲ ዝሰማዕካዮ ሰላም ዝብል ቃል እዩ እምበር እቲ ካልእ ነገራት ኣይኮንን። ስለዚ ኣነ ሰላም ብምምፅኡ እሞ እዚ ሰላም እዚ ስቕ ኢልካ ናይ ዘረባ ዘይኮነስ ናብ ተግባር ንክቕየር ብጣዕሚ ፀሎት ዝገብርን እዘን ዝሓለፋ ናይ ሰላም ድርድር ጀሚሮም ዝብል ናይ ብሓቂ ኣብ ሚድያን ኣብ ገለን ምስ ረኣኹ ቁሩብ ምዕራፍ ምድቃስ ጀሚርና እምበር ድቃስ ዘለዎ ሰብ እውን የለን ኣብዚ። ብዙሕ ሰብ ተዛናቢሉ እዩ ካብቲ ናብርኡ፣ ብዙሕ ዕንወት ወሪዱ እዩ። ከምዚ ክትብሎ ዝጸናሕካ ሕክምና የለ፣ ኤሌክትሪሲቲ የለ፣ እቲ ቤዚክ ወዲ ሰብ ክረኽቦ ዘለዎ ኣብ መነባብርኡ ሲ ወላ ሓንቲ የለን ኖ። ሕጂ ናብቲ ሰላም ገጽካ ክትከይድ ከለኻ እሞ ሓደ ካብቲ ኣብቲ ውዕል ዝረኣኽዎ ከማን እቲ ዘድሊ ሓገዛት ንኽኣቱ፣ እቲ ናይ ባንኪንግ ሲስተም ድዩ ዋላ ኮታ ዘድሊ ነገራት ናብ ንቡር ክምለስ ክበሃል ከሎ፣ ኦፍኮርስ ኩሉ ሰብ ክሕጎስ ኣለዎ ኢለ እየ ዝኣምን ኣነ። ምክንያቱ ካብ ንሰላም ዝመስልዎ የለን። ግን ብዙሓት ከኣ ኣብዚ ዕጥቅኻ ምፍታሕ ገለ ዝብል ቃላት ስለ ዘለዎ ኣይንቕበሎን ኢና ገለ ክብሉ ሰማዕ ኣለኹ። ማለትሲ፣ እስከ ብወገንካ እዚ ዲፕ ናብ ፖለቲካ ከይኣተና ሕጂ ናብኡ ይኮንኩን ደልየ፣ ቁሩብ እቲ ስምዒታትካ እየ ክፈልጥ ደልየ። እወ፣ ትኽክል ኢኻ። ኖ፣ ኖ፣ ምንም እዚ እኮ ምንም ፖለቲካ እውን የብሉን። ሓደ ክልተ ርድኢት እዩ ዘለዎ። እቲ ሰብ እቲ ዕጥቂ ክፍታሕ የብሉን ኢሉ ዝኣምን ሰብ፣ ሕብረተሰብ መብዛሕትኡ ስቕ ኢሉ ነቲ ሰብ እንዳተዋግአ እንዳሞተ ክነብር ደልዩ ዘይኮነስ፣ ንዓይ ከም ዝርድአኒ ምናልባት ስግኣት፣ ካብ ስግኣት ዝተላዕለ እየ ዝብል። ስግኣት፣ ዕጥቂ ፈቲሕናስ ካልእ ሽግር ዶ ይፈጥሩልና መሊሶም ማለት ሲ፣ ብዙሕ ግዜ ማለት ዘይእምን ነገራት ስለ ዝርኢ ሰብ በቃ ኣብ ሽግር ዶ ንወድቕ፣ መሊሶም ዶ ዝገደደ ዶ ህዝብና የብርስዎ ካብ ዝብል ተበጊሱ ናብቲ ዘረባታት ኣትዩ ዘሎ። ግን ገሊኡ ግን ስቕ ኢሉ ብዓይኑ ተዓሚቱ በቃ ኣብቲ ትግራይ ኣብ ባይታ ዘሎ ነገር ከይረኣየ በቃ ዕጥቂ ክፈትሕ የብሉን፣ ሰላም ኣየድልየናን፣ ብዚኣቶም ገለ መለ ገለ፣ እዚ ኣይሰርሕን። ኣብዛ ሰዓት እዚኣ ቀዳሚት ብዝኾነ መንገዲ ሰላም ኣማራፂት። ንምንታይ? እቲ ባይታ ዘሎ ንሕና ርክባት እውን ኣለና፣ ንሪኦ ኣለና እቲ ህዝብና። ንሕና ምስ ወለድና ካብ ደይንራኸብ ክንደይ ጌርና ኣለና። ሕሰቦ። ኣብ ርእሲ እቲ ጥሜት እቲ ዝበልኩኻ እዚ ኩሉ ፀገማት ምስኣን ጥራይ ደይኮነስ ኣብ ልዕሊኡ ብድሮን ብኣውሮፕላን ገለመለታት ገለገለ እቲ ሰብ ኣብ ጭንቀት ኣብ ሽግር እዩ ዘሎ። ናይ ኣእምሮ ፀገማት እዩ ዝፈጥር። ካልኣይ ህፃናት ኣቆልዑት ኣብ ትምህርቲ ቤት ከይውዕሉ ትርኢ ኣለኻ ዮኒ፣ ኣብ ገዛ ኮፍ ኢሎም እዮም ዝውዕሉ። ክንደይ ሰብ ዋላ እቶም ዓበይቲ ዩኒቨርሲቲ ተቋሪፁ። ሕጂ ንዓና ትግራይ ንድሕሪት እዩ ዘጎትት ነገር እዩ ዝኸይድ ዘሎ። ስለዚ ሰላም ጌርና ኮፍ ኢልካ ክፍታሕ ዝግብኦ ኣቐዲሙ እውን እዩ ክግበር ነይርዎ። ደሓን ዝሓለፈ ሓሊፉ ኣሎ። ብሕጂ ድማ መሊስና ካልእ መስዋእትን ካልእ ሽግርን ጥሜትን ድኽነትን ክመፅእ ዘይኮነስ ኮፍ ኢልካ ምርድዳእ ክግበር እዛ ተጀሚራ ዘላ ከነተባብዕ ጥራይ እዩ ዘለና። ከነተባብዕን ከነተባብዕን። ካልኣይ እቶም ነቲ ሰላም ክደራደሩ ዝኸዱስ ከምቲ ማንም ሰብ እቲ ሕመቕ እንድሕር ፅባሕ ንግሆ ዘሸግር ኮይኑ ይፈልጥዎ እዮም። ሽግር ተሎ ባዕላቶም ክገብርዎ ዝግብኦም ኩሉ እንዳገበሩ ፀኒሖም እዮም ክገብሩ እዮም። ንሕና ግን ሕጂ ቀዳመይቲ እዚ ህዝቢ ክድሕን ኣለዎ። ሕጂ ዮኒ ሕሰቦ፣ ኣብ ትግራይ እዚ ህዝቢ እዚ እንተዘይድሒኑ ዋላ ነፃነት ዲኻ ትደሊ? ድላይካ ድለይ፣ ድላይካ ሕቶ ይሃልዎ እዚ ህዝቢ እዚ እንድሕር ዘየለስ ትግራይ በይና እታ መሬት ነፃ ወፂኣ እንታይ ትርጉም ኣለዋ? እቲ ሰብ ነፃ ተደይወፅእ፣ ሰብ ተዘይበሊዑ እንተደይተማሂሩ ህይወት ተደይዘሪኡ ንመን ኢኻ ክትቃለስ ፅባሕ ንግሆ ምስ ተወድአ ህዝብኻ? ንርኢ ኣለና ንሕና፣ ትሪኦም ኣለኻ ክንደይ ህፃውንትን ክንደይ ገለን ብጥይትን ብድሮንን ብጥሜትን ብኩሉ መድሃኒት ሕፅረትን ክንደይ ሰብ መድሃኒት ብሕፅረት ዝመውት ዘሎ ካብቲ ጦርነት ንላዕሊ። ስለዚ ነዚ ክሓስቡ ኣለዎም። ሕጂ ሰላም ይፀልኡ እዮም ኣይብልን እቶም ሓደ ሓደ ዕጥቂ ክወርድ የብሉን ዝብሉ። ዕጥቂ ክወርድ ኣለዎ ትብል በይና ቁንፅል ኣቢልካ ደይ ምውሳድ። ኦኬ፣ እቶም ዝደራደሩ ሰብ እንታይ ውሕስነት ኣለና ክብል ይኽእል እዩ ሰብ። ዕጥቂ ውሪድና ሲ ውሕስነት እንታይ ኣለና፣ ብኸመይ እዩ ዝደራደር ኢሉ ሓሳብ ኮንትሪቢዩት ክገብር ይኽእል እዩ። እንተዘየለ ግን ፍፁም ክደራደር ይብሉን ክቃለስ እዩ ዘሎ ዕጥቂ ክፈትሕ ይብሉን ኢልካ እቲ ድመውት ኣብኡ ዘሎ ሰብ፣ እቲ ዝውዳእ ዘሎ እቲ ሰብ፣ ብጥሜትን ብገለን ዝሽገር ዘሎ ሰብ ክትዋጋእ ተኾንካ እውን ክትበልዕ ኣለካ። ረዚስታንስ ክህሉ ኣለዎ። ደው ክብል ዘይክእል ሰብ እኮ እዩ ዘሎ ኣብ ገጠራት ብጥሜት ብሽግር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ተስፋይ ገብረ ዮሃንስ ወይ ከዓ ሊፋይ ወይ ከምዚ ኢልና ንሕና ንፅውዖ ሊፋይኖ ካብ ኣዲስ ኣበባ እዩ ምሳና ዘሎ። ሊፋይ ሓወይ፣ ሕጂ ነዛ ክንዛረበላ ዝፀናሕና ምእንቲ መደምደምታ ክንገብረላ፣ እዚ ብዛዕባ እዛ ጉዳይ ናይ ዕጥቅኻ ምፍታሕ እንዲና ክንዛረብ ፀኒሕና። ኣብዚ ብናተይ ርእይቶ ማለት እዩ፣ ትግራዎት ብዛዕባ እቲ ክፈራረምሉ ዝቐረብዎ ጉዳያት ኣልዒሎም ክዛረቡ ከለዉ ኣይ ቲንክ ንቡር እዩ። ንሕማቕ ኢሎም ዘይኮኑስ ደሓን ንፅቡቕ ከምዚ ክትገልፆ ዝፀናሕካዮ። ኤርትራውያን ግን ኣለዉ ሕጂ ኣብዚ ጉዳይ ናይ ትግራይ ኣትዮም ከምዚ ክኸውን ኣለዎ፣ ከምዚ ክኸውን የብሉን፣ ኖ ክፈትሑ የብሎምን ገለ ኢሳት ትሰምዕ ከለኻ ኣብዚ እንታይ ርእይቶ ኣለካ ሊፋይ ሓወይ? ሕጂ ከም ሰብ፣ ከም ሕብረተሰብ፣ ከምቲ ኣብ ካልእ ዓለም ዘሎ ሕብረተሰብ ናይ ኤርትራ ዜጋ ከዓ ኣብቲ ናይ ትግራይ ዘሎ ሽግር ወይ ናይ ኢትዮጵያ ዘሎ ሽግር ብቕንዕና ብፖዚቲቭ ኣይ እዚስ ከም ተትኸውን፣ እዚስ ከም ተትኸውን ኢሉ ሓሳብ ዝህብ ሰብ ምንም ሽግር የብሉን። ሕጂ ግን ኣነ ዝሰምዖ ዘለኹ፣ ኣነ ዋላ ባዕለይ ኣብዚ ኣዲስ ኣበባ ሓደ ሓደ ዝሰምዖም ዝረኽቦም ኣለዉ። ኖ፣ ነዚ ህዝቢ ትግራይ ኣጥቢሶሞ ከመይ ገይሮም ዕጥቂ ይፈትሑ? ነዚ ኩሉ ሰብ ምስ ወድኡ ድዮም ገልመለ ይብለካ ነው። ከምኡ ሓደ ተኾነ ተኽኢሉ ማለት እዩ። ዋላ ኤርትራዊ ይኹን ዋላ ዝኾነ ዜጋ ኣብዚ ዓለም ዘሎ ቁፅሪ ሓደ ክሪኣ ዘለዎ ሰላም ዝብል፣ ልዕሊ ሰላም ዋላ ሓንቲ ዘየለ። ኣብ ሰላም ኮንካ ተዘራሪብካ ምፍታሕ ዝመስልዎ ነገር የለን። ብናይ መን ዋጋ እዩ ሕጂ ዝኾነ ዜጋ ወይ ከዓ ዝኾነ ዋላ ኤርትራዊ ብናይ መን ዋጋ እዩ ሕጂ ኸ መን ደቂ መን ክውድኡ ክኽስተሩ እዩ እሞ ክቕፅል ዝደሊ? ሰላም ወሸለ ሰላም ተረኺቡስ ብሰላም ተረዳዲእና ክንፈትሖ እንዳኸኣልናስ ንምንታይ ኢና ንሕና ናብ ጦርነትን ናብ ገለን ኣቲና ከዓ መሊስና ከዓ ዕጥቂ ኣይብልና ከምዝባ ኢልና ናብ ካልእ ሽግር ንኣቱ? ንሕና ግቡእና፣ እዛ ዓዲ ሕገ መንግስቲ ኣለዋ። ቀደም እውን ሕገ መንግስቲ ይከብር ዝብል ስምዒታት ነይሩ። ብሕገ መንግስቲ ከዓ ኩሉ ነገር ይወዳእ ተባሂሉ ኣሎ። ከመይ እዩ እቲ ናይ ዕጥቂ ምፍታሕ ፕሮሰስ ድማ? ምናልባት ኣብ ውትድርናን ኣብ ሰራዊትን ልዕሊ 40 50 ዓመት ዝነበሩ ሰባት እዮም ከይዶም ዝደራደሩ ዘለዉ። ኣነ ወይ ንስኻ እዞም ኖርማል ብዙሕ ናይ ውትድርና ንፈልጥ ሰባት ሕጂ እንዳ ሓማዘቕና ነቲ ትግራዋይ እውን ምክፍፋል፣ ገሊኦም ፐርፐዝ እዮም ዝሰርሕዎ። ዋላ ተጋሩ ኮይኖም ዋላ ኤርትራውያን ኮይኖም ፐርፐዝ ልታ ሰላም ንኸይትቕፅል፣ ንሕና ኩሉ ግዜ ኣብ ሓዊ ንኽንነብር፣ ህዝብና ኣብ ሽግር ንኽነብር፣ ሰላም ከይረኸበ ንኽነብር ዘየድሊ ነገር እዮም ዝገብሩ። ዋላ ውፅእ ኣለዉ ዋላ ብዛ ዓዲ ኣለዉ ባዕሉ እስክንደይ ኣነ ዝዛረብ። ስለዚ ንሕና ግን ዮኒ ሓወይ ከምቲ መጀመርያ ዝበልካዮ ሰላም፣ ኣነስ ዮኒስ ዕድል ረኺብካ ኣብ መቐለ ደው ኢልካ እንተተዘራርቦ ሰብ፣ 100 ሰብ ደው ኢልካ ን100 ተተሓቶ 100 ሰብ ሰላም ኢና ንደሊ ይብለካ። ፍፁም እዚ ዝዛረብዎ ኣብዚ ዋዕዋዕ ዝብልዎ ኣይብልን እቲ ሰብ። በቃ ውሽጡ ንጋገዳ ዶ ንህሉ ኢለ ኣነ ተሓተትኩ ተሓተትኩ፣ ኩሉ ሰብ በቃ ብጣዕሚ ኣብ ባይታ ወሪዱ እዚ ሰላም በቃ ናይ ብሓቂ ክኸውን ክጅመር እዮም ዝደልዩ ዘለዉ ኩሎም ሰባት። ሓቆም እዮም። ሰላም ዝመስልዎ የለን፣ ቅሳነት ዝመስልዎ የለን። ውግእሲ እታ ሪዛልት ናታ ዝፍልጥ እያ። ሞት፣ ምቑሳል፣ ዕንወት፣ ድኽነት፣ ጥፍኣት እዩ። ኣይ ቲንክ ካብ ውግእ ዝረብሕ ወላ ሓንቲ ነገር የለን። ክስቶ ስዒሩ ክስቶ ተሳዒሩ ከማን ክትብል ኣይትኽእልን ኢኻ። እዚ እዩ ናተይ እምነት ካብ መጀመሪኡ ማለት እዩ። ሊፋይ ሓወይ፣ ሕጂ ንስኻ ከም ወዲ ኣስመራ ምስ ብዙሓት ኤርትራውያን ይርክብ ዘለካ፣ ሕጂ ኣብዚ ዝሓለፈ 2 ዓመት ክትሪኦ ከለኻ ትተሓባበሮም ከም ዝነበርካ ፈልጥ እየ። ኤርትራውያን ናብ ኢትዮጵያ ዝመፁ ዋላ መሓዙትካ ኣቕረብትኻ እውን ኩሎም ኤርትራውያን ምዃኖም እንድየ ዝፈልጥ። እስከ ቁሩብ ናታቶም ዘለካ ትዕዝብቲ፣ ኣተባቢዖምኻ ዶ፣ ኣጆኻ ክሓልፍ እዩ ገለመለ ዝብል ከምዚ ዝሓለፈ 2 ዓመት ከመይ ነይሩ እቲ ርክብካ እስከ ንገረኒ። ከምቲ ትጽበዮ ሞራል ረኺብካ ዶ? ቁሩብ ተተንከፍካ ኮንካ ዝሰሚዕካ ንዕልል ከለና ፕራይቨት። ትኽክል። ማለት እንታይ ድዩ ዮኒ ሓወይ፣ እዚ ግዜ እዚ ክሓልፍ እዩ። መቸም ኣነ ኣብዛ ቦታይ ኮይነ ሕጅስ ዮኒ ኣብ ኤርትራ ከምዚ ኮይኑ፣ ኤርትራ ከምዚ ኮይና እንተ ድሰምዕስ ኣነ ነዞም ኩሎም ኣዕሩኽተይ ናይ ግድን ከመይ ከመይ ክኸውን ኣለዎ፣ በቃ ቤተሰብኩም ከመይ ኣለዎ፣ ገለ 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 ብዙሕ ነገር ተሓቶ። እንኳን ዶ ከምዚ ከማይ ኣነ ቀሪበ ኣብ ኣርት ኣብ ሞያ ይሕግዞም፣ ብዙሓት ክሽገሩ ከለዉ ክሰርሑ ደልዮም ደርፊ ብዙሕ፣ ያው ኩሎም እቶም ዝሰምዑ ኩሎም ፈልጡ እዮም። ብጣዕሚ ብዙሓት እዮም። እከለ እከለ ከይበልና መዓት እዮም። ብዙሓት ኣዕሩኽቲ እዮም። ካብ ዓበይቶም ስጋብ ንኣሽቶም ደረፍቶም ዋላ ካልእ ነገር ዝሰርሑ ገለ። ግን ኣብዛ ሕማቕ ሰዓት ኣብዛ ሕማቕ ግዜ ናይ ከምዚ ናይ እንታይ ኢኻ ትብሎ፣ ከምዚ I don't know እንታይ እዮም ኮይኖም ኣይርድኣኒ። ብዙሕ ለውጥታት ርኤና። እንታይ እዩ ነገር ማለት እዚ ከዓ እንኳን ዶ ንሕና ሓደ ዓይነት ነኹድድ ሓደ ዓይነት ንዛረብ የሕዋት ህዝብታት ሲ ካልእ ከማን ስቕ ኢልካ ጓና ትብሎ እኳስ ኣነ ሕጂ በቲ ስራሕ ኣብ ብዙሕ ኣፍሪቃ ዓዲ እየ ዝኸይድ ነይረ፣ ማለት ኬንያ፣ ሞዛምቢክ፣ ታንዛንያ፣ ኣብ ብዙሕ ሳውዝ ኩሎም ኣብ ዝተፈላለየ ኣፍሪቃ ዓድታት ዘለዉ እኳስ ይፅሕፉለይ ከመይ ኣለኹም ማለት ኣብ መቐለ እውን ከም ዝኾንና፣ ማለት ነዊሕ ግዜ ኣነ ሰርከስ ትግራይ ይመርሕ ስለ ዝነበርኩ ኣብኡ ዘለኹ ይመስሎም በቃ ይፅሕፉ። ድሓር ምስ ረኸቡኒ በቃ ደስ ይብሎም። ከመይ እንታይ ስድራ ቤተሰብ ከመይ ኣለዉ፣ ሰርከስ ከ ከመይ ኣሎ፣ እቲ ኣርት ከመይ ኣሎ፣ ከመይ ኣሎ እቲ ዓዲ ገለ ኢሉ ምሻለካ። ንሕናስ ከም ሕብረተሰብ ኢና ተጎዲእና። ስቕ ኢላ ሓንቲ ካንሸሎ ኣይኮነትን ትውቃዕ ዘላ። ትግራይ ብምልእታ ኣብ ሓደጋ እያ ዘላ። ትግራይ ብምልእታ ኣብ ሓደጋ ተለኻ ንዓይ ትንክፈኒ መዓት ነገር ኣሎ። ፋሚሊ ኣለውኒ ንዓይ ኣብ ትግራይ ክስምዓኒ ኣለዎ፣ ተረዲእካ? ሕጂ ቁሩብ ልክዕ ንሕና ከምዚ ገሊኦም ከምዚ መርዓ ንሕልፍ ዘለና ዓይነት ምን ፔን ከም ዘለና እውን ኣይርድኦምን እዩ፣ ተረዲእካ? ሕጂ ኣነ ኣብ ብዙሕ ከምዚ ናይት ክለባት እየ ብዙሕ ከምቲ ቀደም ንሰርሖ። ኣነ እዚ ውግእ ካብ ድጅምር ናብ ደርፊ እየ ናብ ሙዚቃ ገለ ኣይረኣየንን። መፅሓፍ ዝኾነ ነገር ኣይረኣየንን። ንምንታይ? በቃ ትግራይ ሰላም ክኸውን ስለ ዝደሊ። በቃ ኣብ ኢትዮጵያ ሰላም ክወርድ፣ እዚ ህዝብና ሰላም ከተንፍስ። ክንደይ ሽግር ኢና ሓሊፍና ኣብዚ 2 ዓመት። ስለዚ ትዕዘቦ ጥራይ፣ ከምኡ ከዓ ይፅበይን ትፅቢት ኣይነበረንን። ንሕናስ ከምቲ ተዓባቢና ኣብ ኣስመራ ተዓባብያናስ ቁኑዕ እዩ ነቲ ሰብ፣ ነቲ ሕብረተሰብ ክብለካሲ፣ ኣነሲ ንዓይ ብዙሓት ኣዴታት ኤርትራውያን ንዕቤና እንታይ ምንም ዝሕሶ ነገር ኣይኮነን ዓደይ ማለት እዩ ንዓይ። ግን እንታይ ኮይኖም ከም ዓርክስ ከም የሎ ፋሚሊ የለዉ ደሓን ዲኹም ገለስ ዝብል ዘየለ። ለካ ገሊኡ ሰብስ፣ መብዛሕትኡ ሰብሲ በቃ ኣብ ጥቕሚ ጥራይ ዝደልየካ ወይ ፍራስትሬት ድዩ ዝገብር ኣይርድኣንን እዩ። ጀስት ኣነስ ተወሊደ ዓብየስ በቃ ከምኦም ልክዕ ነው ምንም በቃ ተወሰኑ ከማን እቶም ኣብ ዓዲ ዘለዉ በስመራ ዘለዉ ከማን ይሕሹ። ከመይ ኩነታት ደሓን ዲኹም? ከመይ ኣለዉ ቤተሰብና? በዓል ባባ ከመይ ኣለዉ? ገለ ገለ ይብሉኻ ምሽ ኣለካ። እወ፣ እወ። ንሕና ሲ ከምኡ ክንበሃል እዩ ዝግብኣና። ኣብዚ ክንደይ ነገር ዘሕለፍና መፂኦም ብገለ ብገለ ከምዚ ከይኮኑ ካብ ጥበብ ከይርሕቁ ንዑ በዚ መንገዲ ተርእዮም፣ እዚ ከምዚ በዚ ንዑ ከምዚ ግበሩ፣ እዚ ደሊና ዝብሉ መንገዲ ተርእዮም ትሕግዞም ብዓቕምኻ ክገብሮ ዝግብኣካ። ግን ንእሽተይ ጉድል ኢሎምኒ። ኤኒወይ እቲ ግዜ ዘምፅኦ ኢልና ገዲፍናዮ። ኢትዮጵያ ከም ኢትዮጵያ ኩላ እንድያ ጎዲላትና። እዚ ሰብ እንዳጠፍአ ኣብዚ ድስዕስዕ መሊሱ ናብ ሓዊ ዝእቱ ሆሆ ዝብል ዘለዎ እንድዩ። ግን ይገርመካ እዩ እቲ ትቐርቦ ሰብ ግን ምሽ ኣለካ ትቐርቦ ሰብ እንኳን ሓውኻ ገለ ምሳኻ ብዙሕ ነገር ዘሕለፈስ ከም ሰብ ከማንስ ትፈልጦ ትኾንካ ሓደ ሰብ ገለ ነገር ኣጋጢሙስ እምቧ እንታይ ደኣ ተረኺቡ ትብሎ። ስለዚ ቁሩብ ኣብኡታት ጎደሎታት ኣሎ። ዝኾነ ኮይኑ ግን ኩሉ ሓሊፉ ከዓ ርግፀኛ ትግራይ ሰላም ክትከውን እያ መቸም። إذاعة إرينا، صوت مستقل لإريتريا. ተስፋይ ሓወይ፣ ሕጂ ቁሩብ እስከ ናብቲ ስነ ጥበብ ቁሩብ ምልስ ክንብል እሞ፣ ከምቲ ዓንተቦይ ዝገለጽክዎ ንስኻ ድምፃዊ ደራፋይ፣ መብዛሕትኡ ሰብ በታ ጓል ሃገረሰብ ዝብል ደርፊ እዩ ዝፈልጠካ። ንዓ እውን ብስዋሂሊ ቀይርካ ቢንቲ ዛዚባሪ ኢልካ፣ እንታይ ምዃኑ እዩ እንድዕሉ? ጓል ዛንዚባር። ጓል ዛንዚባር። ጓል ሃገረሰብ ነይራስ ጓል ዛንዚባር ኮይና ሽማ። እኮ ሕጂ በዚአን ኢና ንፈልጠካ። ሕጂ ነዞም ናብቲ ናይ ስነ ጥበብ እንዲ ክምለስ፣ ብዙሓት ስነ ጥበባውያን ዶብ ጥሒሶም ናብ ትግራይ ይኣትዉ ነይሮም እዮም። ሕጂ ሓደ ካብቶም ንስኻ ትቕበሎም ዝነበርካ ንዕኦም፣ እስኪ ቀንዲ ስራሕ ናትካ እንታይ እዩ ነይሩ? እንታይ ትገብረሎም ነይርካ? ቀንዲ እንታይ እሞ ሙዚቃ ኣሎ። ሕጂ ሪኢኻ ኣብ ስቱዲዮታት ክሰርሑ ክደልዩ ከለዉ ምስቶም ናይ ስቱዲዮ ዘለዎም ፀገማት፣ not only ነዞም ብደገ ካብ ኣስመራ ዝመፁ ጥራይ ኣይኮነን፣ ጠቕላላ ካብ ደገ ዘለዉ ዋላ ወፃኢ ዘለዉ ሽገሩ ደርፎም ኣብዚ ድምፆም ሰዱ ይድንጉይዎም ገለ። ኣነ ከዓ ብዙሕ ኔትወርክ ስለ ዘለኒ ኣብዚ ምንም ከይደ ዘድልዮም ወዲኤ ደርፎም ወዲኤ ይሰደሎም ማለት ንሕና ኣሕዋት ስለ ዝኾናስ ንዓይ ኣቕሪቦም ኩሎም ዋላ ገሊኦም ቴሌፎነይ ካብ ገለ ረኺቦም ሓቲቶም ገሊኦም ደረፍቲ በቃ ረኺቦም ንዓይ ይነግሩኒ፣ ከምዚ ኮይና ከምዚ ኮይና ብሉ። ምስ ስቱዲዮታት ካልኦት ከዓ ኣብዚ ከለና ከዓ ሙዚቃ ፕራክቲስ ዝገብሩ ዝለማመዱሉ፣ ናብ ኣዕሩኽተይ ስቱዲዮ ከይዶም ሪከርድ ዝገብሩሉ፣ ምሽ ኣለካ ድንግርግር ከይብሎም ምስ ሞይኦም ሲ ክሰርሑ እንዳኸኣሉስ ምእንቲ ፆሞም ከይሓድሩ ስራሕቲ መድረኻት ምፍጣር፣ እቲ ምሕዝነት ባዕሉ ሕጂ ኣነ እቲ ቅድሚ እቲ ሰላም ምዃኑ ናይ ኢትዮጵያን ኤርትራን ሰላም ቅድሚ ምፍርራሙ ዓቢ መድረኽ ኣዳልየ ነይረ። ማለት ናይ ክልቲኡ ስነ ጥበባውያን ዘለዎ ምሕዝነት፣ ታሪኻዊ ምሕዝነት ዝብል ጽቡቕ ፕሮግራም ጌርና፣ ማለት ባንድ ጌርና ብቴሌቪዥን ዝመሓላለፍ ጽቡቕ ስራሕቲ ምሽ ኣለካ። ቀንዲ ኣነ ዕላማይ ስጋዕ መጨረሻ ህይወተይ ክሰርሖ ዝደሊ ሰላም፣ ከምቲ ዓንተይ ዝበልናዮ ሰላም ዘምጽእ፣ ብፍላይ ድማ ብፍላይ እቲ ንሕና ከምዚ ኣነ ንስኻን እኮ ሕጂ ሳልሳይ ኣካል የብልናን ዝትርጉመልና፣ ቀጥታ ብትግርኛ ንዛረብ ኣለና። እዚ እንታይ እዩ ተልካኒ፣ ዝኾነ ዘራኽበና ድልድል ስለ ዘሎ እዩ። ንዓይ ንዓኻን ዝራኽብ ነገር ኣሎ። ብቋንቋና ንዛረብ፣ ንረዳዳእ፣ ነብል። ስለዚ ኣብቲ ናይ ክልቴና ሕብረተሰብ ዝነበረ ናይ ቀደም ነገራት ኩሉ ሓሊፉስ ተረሲዑስ በቃ ከምታ ሰላም ኮይና ተኸፊቱ ነበረ ፍቕሪ ስምዒት ኣብኡ ኮይኑ ክሪኦ ከለኹ ኣነ ብትግራይ ነይረ ሽዑ ከመይ ዘሐጉሰካ ኣብኡ እየ ክሰርሕ ዝደሊ። ብኸምኡ እየ እውን ንሕና ከም ስነ ጥበባውያን ዋላ ካብ ኤርትራ ዋላ ካብ ትግራይ ንሕናስ ቀንዲ ክንሰርሖ ዘለናስ ናይቲ ናትና ማሕበረሰብ በቃ ናቱ ስእሊ ክንከውን፣ ማሕበረሰብና እንታይ ይመስል፣ ንሕና እንታይ ንመስል፣ ንፅልኢ ዘይኮነስ ንፍቕሪ ንሰላም ዝጉስጉስ ስራሕቲ ክንሰርሕ፣ ሓደ ክንከውን ማለት። ምሻለካ ኣብ ክልተ ሃገር ዝቕመጡ ሓደ ሕብረተሰብ ኣሕዋት በቃ ክትተሓጋገዝ ጥራይ ደለካ፣ እቲ ምትሕግጋዝ ክቕፅል እዩ ዘለዎ ዝብል እምነት ስለ ዘለኒ ንቐፃሊ እውን ሕጂ ከምዚ ዝረኣኽዎ ሓደ ሓደ ጎደሎታት ርእየ ኣነ ኣይቋርፆን እዩ ናተይ። በቃ እሳያ መንገዲ ኩሉ ግዜ ክሕግዞ ዝግባኣኒ ብዓቕመይ እንዳሓገዝኩ ኣብ ኣርቲ ይኹን ኣብ ዝኾነ ነገር እቲ ሕውነት እውን ብሰላም ቅኒት ንክቕፅል ክቕፅለሉ እየ። ስለዚ ብዙሕ ነገራት ኢና ኣሕሊፍና ኣብዚ ዓዲ፣ ብጣዕሚ ብዙሕ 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 ብዙሕ። ገሊኦም ደገ ወፃኢ ከይዶም በዚ ገይሮም ዝኸዱ ኣለዉ። ገሊኦም እውን ኣብዚ ሕጂ ኢትዮጵያ ዝነብሩ ብጣዕሚ ዋላ ህይወቶም ዝቐየሩ፣ ስራሕቶም ሳክሰስ ገይሮም ምሻለካ ካብ ተራ ሓሳብ ምሃብ ማለት እዩ። ኣብ ፐርሰናል ስርሖም ሲ እዚ ከምዚ ግበርዎ፣ እዚ በዚ ግበርዎ፣ እዚ ከምዚ ይኹን፣ እቲ ሙዚቃ ከምዚ ይኹን፣ እዚ ዜማ ከምዚ ዝተዓረ፣ እዚ ከምዚ ኣድላይ ተኮይኑ ስጋ ብዙሕ ነገር ዘድልዮም ዝሓትዎ ኩሉ እንዳገበርካ ምሻለካ ከምዚ ኣሚንካሉ ስለ ትገብሮ ምንም ከለ ከምዚ ገይረዮ ከምዚ ገይሩኒ ዘይኮነስ ኣነ ኣሚነሉ እየ ዝገብሮ። ብሕጂ እውን ክገብሮ ዝግባኣኒ ክሕግዞ ዝግባኣኒ ዝኾነ ኣብ ስነ ጥበብ ኣብ ትግርኛ ዕቤት ኣነ ቁሩብ እየ። ንዝኾነ ሰብ ንዝኾነ ኤርትራዊ ይኹን ትግራዋይ ይኹን ብሓንሳብ ኮይንና ንሰርሕስ ኣነ ሬዲ እየ። ሊፋ ሓወይ፣ እዛ ዝኾነ ትግርኛ ይኹን ኢልካ እሞ ትግርኛ ዝዛረብ ጥራሕ ድዩ ሓውካ? ኣነ ትግርኛ ዝኽእል እንታይ እሞ? ኖ፣ እስኻ ዳ ሕሉፍ ኩናምኛ ሓሊፉካስ ኣይክእልን እየ እምበር ኩናማ እኮ ኣለዉ ኣብ ትግራይ ሕጂ ኩናማ ኣለውኒ። ብስዋሂሊ ክትደርፍ ካብ ጀመርካ ግን ኣነ ንስኻ ከም ዕባይ ወዲ ኣስመራ፣ ዕባይ ኣብ ኤርትራ ኩሉ ሻብ ናተይ ሓወይ ትግርኛ ተዛራባይ ገለ ክትብል ከለኻ ከምዚ ካልእ መልእኽቲ ትሰድድ ዘለኻ ካ ጥዕም እንተዘይ ከምኡ ተኮይኑ ኣጋዝያን ገለ ጥዒመ። እው እኮ ከምዚ ትግራይ ትግርኝ ገለ ተረዲእካ። ሕጂ ኣነ ምናልባት ካልኦት ኣካል ናይ ኤርትራ ዝፈትዎ ናትካ ደርፊ ንዓኻ ዝፈትዉ ክህልዉ ይኽእሉ እዮም እሞ ትግርኛ ዘይዛረቡ። ሕጂ ነዚኦም ከ ደኣ እሞ ትኽክል ኢኻ። እንታይ ድየ ክብል ደልየ ሕጂ ኣነ ዝውክሎ እቲ ኣነ ዝፈልጦ በቲ ኣነ ዝፈልጦ መንገዲ ስለ ዝብል ዘለኹ እየ ማለት ስቕ ኢለ ናይቲ ትግርኛ ስለ ነዕልል ዘለና ኣነ ንስኻን እምበር ዝኾነ ይኹን ዝኾነ ካብ ኤርትራ ድመፅእ ዝኾነ ግደፎም ከምቲ ዓንቶይ ድበልካዮስ ኣነ እኮ 9 ዓመት ምስ ኣብዚ ኢስት ኣፍሪካን ናይ ሳውዝን ኮኦርዲኔተር ስለ ዝነበርኩ ፍቲ ናይ ኣርት ስለ ዝሰርሕ ነበርኩ ምስቶም ኣፍሪካውያን። ኣነ እኮ ስዋሂሊ ክደርፍ ተገደድኩ እኮ። ስዋሂሊ ብዙሓት ኣብዚ ኢስት ኣፍሪካ ብዙሓት ኣፍሪካውያን ዝጥቀማሉ፣ ኬንያ፣ ታንዛንያ፣ ዩጋንዳ ገለ። ደሓር እምቧ እዚኦም ኩሎም ጥቀሙሉ ተኮይኖም ሲ ንምንታይ ኢና ንሕና ደኣ እሞ ኣነ ኣብዚኦም እዚኦም 9 ዓመት ዝሰርሕ ኣለኹ። ስዋሂሊ ዝሰምዑ እንተኮይኖም ንምንታይ እየ ዘይሰርሕ? ስዋሂልን ትግርኛን ሓዋዊሰ ቢንቲ ዛንዚባር ዝብል ሓደ ወዲ ታንዛንያ ዓርከይ ኣነ ፅሒፈ ሂበ ብእንግሊሽ እሱ ናብ ስዋሂሊ ቀይሩለይ ኣፅኒዐ ደሪፈዮ። እንኳን ዶ ናትና ማለት እዩ ከምዚ ትብሎ ዘለካ። ስለዚ ኣነ ሓፈሻዊ ዋላ ኣብ ኤርትራ ዘሎ ዋላ ኣብ ትግራይ ዘለዉ ኩሎም ብሄራት ዋላ ብዘየገድስ ኣብ ኢትዮጵያን ኣብ ኤርትራን ዘሎ ኩሉ ተሓባቢርካ ምስራሕ ምስ ኩሎም ኢና ከዓ ብሓባር ንሰርሕ። ኣብታ ናና ግን ኣብታ ትግርኛ ንምንታይ እየ ፀቂጠላ መሲልካ? ኣባና እታ ባእሲ ኣባና እንዳደመቐት ኣባና እያ ትደምቕ። ኣብቶም ካልኦት ስለ ዘይረኣኽዋ ኣብቶም ካልኦት ብሄራት ደሓን እዮም ማለት ከምዚ ርኡይ ዝኾነ እንተኣሽሙ ይብል። ንሕና ግን ስቕ ኢልና ክንረሓሓቕ ክንብል እዚ ከምዚ እዚ እባ ክንብል ኣብቲ ትግርኛ ምኝኽ ስለ ንብል እሳ ክትዕረይ ብዝሒ እውን ስለ ዘለና ብክልቲኡ ወገን እሳ ክንዕረያ በቃ ብፍቅሪሲ ኩሉ ነገር ከም ይኣኽለና እዩ። በቃ ክልተ ሃገር ኮይናስ ዝፋተዉ ትግርኛ ዝዛረቡ ኤርትራውያን ትግርኛ ዝዛረቡ ኢትዮጵያውያን ኮይንካስ ብፍቅሪ ክንነብር ስለ ንኽእል ንምንታይ ኢና ንሕና ናብዚ ናብዚ ንብል ዝብል ንዕኡ ደተሓሕዝ ንዕኡ ዘፋቕር ሓድነት ንክመፅእ እየ ቁሩብ እሱ እውን ስለ ዝኽእሎ ብቐሊሉ ብትግርኛ ስለ ዝኾንኩ ኩሉ ነገር ዝሰርሕ ኢለ እየ እምበር ንኩሉ ካልእ ብሄር እውን ምንም ደስ እዩ ዝብለኒ። ወላ ሓንቲ ፀገም የብልካን ማለት እዩ። ዋ ብደንቢ እምበር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምስ ሓውና ሊፋይ ተስፋይ ገብረ ዮሃንስ ካብ ኣዲስ ኣበባ ኢና ዘለና። ሊፋይ ዓርከይ፣ ሕጂ ናይ ክንደይ ዓመታት ሞያኻ እዚ ዳይሬክተር ናይ ሙሉእ ኢትዮጵያ ናይ ሰርከስ ኢኻ ነርካ። ሕሉፍ ሓሊፍካ ከማን ካብ ኢትዮጵያ ወፂኻ ኣብ ካልእ ሃገራት ናይ ኣፍሪቃ ከም ትንቀሳቐስ ዝነበርካ እየ ዝፈልጥ። ሕጂ ድሕሪ እዚ ሰላም ምለሱኒ ናብታ ቦታ ኢልካ ክትብሎ? እምቧ መን ድመልስ ዝህብ እኮ የለን። ኣነ ባዕለይ እንዲ እንታይ ባዕለይ እምበር ይምለስ ባዕለይ ይቕፅል ከዓ እቲ ስራሕ ቅፅል። ሕጂ ፖዝ ዝገበርክዎ እኮ እቲ ስራሕ ኣሎ፣ እቲ ሓላፍነት ኣሎ። ግን ሕጂ ህዝብና ኣብ ጥመየት ኣብ ስቓይ እንዳሃለወስ ንሕና ተራእዩና ሰርከስ ትርኢት ክነርኢ ከድና ደገ ወይ ኣብዚ ዓዲ ክንደርፍ ወይ ገለመለ ቁሩብ እሱ ስለ ዝኸብድ እዩ። ከም ዝበልካዮ ሰላም ተመፂኡ ከዓ ሕጂ ኣብ ረድዮ ኣይነግረካን እየ፣ ግን ብኻልእ መንገዲ ከዓ መፅአ፣ ብኻልእ ከምቲ ሰርከስ ብኻልእ ሰብ ዘይተፀበዮ ኣብ ዓለም ብጣዕሚ ኣብቲ ናይ መጨረሻ ደረጃ ክበፅሕ ሽልማትን ስራሕትን ክንሰርሕ ዝበፃሕና፣ ሕጂ ከዓ ካልእ መንገዲ፣ መንገዲ ሰላም። ዋይ ንምንታይ ኢና ንሕናስ፣ ንምንታይ እዚ ኩሉ ሰብ ጠፊኡ፣ እንታይ ዝብል ካልእ ምስ ህፃውንቲ ተሓዚ ከዓ እመነኒ ዮኒ ደጊምና ክንራኸብ ኢና ኣብ ረድዮ። ኣብ ዓለም ሙሉእ ከዓ ታሪኻዊ ዝኾነ ስራሕ ክሰርሕ ከዓ ብዙሕ ፕላን ኣለኒ። ብዙ 2 ዓመት ብዙሕ ፀሓፍክዎ ክገብሮ ዝደሊ። ዋይ እዚ ህፃናት ትግራይ ዝበኸይዎ ዝወረደ ሽግርስ ብጥበብ ኣቢለ ዓለም ከመይ ክትፈልጦ ከም ዘለዋ ክፋለጥ ከም ዘለዎ ክሰርሕ ከዓ ብዙሕ ሓሳባት ኣለኒ። ሪፋይ ሓወይ፣ ሕጂ ንስኻ ካብ ናይ ሰርከስ ዳይሬክተር ናይ ኢትዮጵያ ጥራሕ ዘይኮንካስ፣ ከምዚ ኣብዚ ጽሑፍ ከማን ወይ ቅድሚ ሕጂ እውን ዝሓበርካኒ ናይ ኢስት ኣፍሪቃ ትብል ዘላ። ኣብዛ ኢስት ኣፍሪቃ እውን ኤርትራ እውን ኣላ። ንስኻ ዳይሬክተር ናይ ኤርትራ ነርካ ዲኻ? ሕጂ ኣብኡ ኣብቲ ናይ ኢስት ኣፍሪካን ናይ ሳውዝ ኣፍሪካን ብሰርከስ ኣጋጣሚ ኮይኑ ምሻለካ ሰርከስ ዝውክሉ ናይ ኤርትራ ኣባላት ኣብቲ መጀመርያ እኳ ተሓቲቶም ነይሮም መስለኒ፣ ግን የለውን ማለት ግሩፕ ስለ ዘየለዉ ንሕና ሕጂ ኣብኡ ንሳተፍ ዝነበርና ካብ ኢትዮጵያ፣ ኡጋንዳ፣ ታንዛንያ፣ ካብዚ ማለት እዩ ኬንያ፣ ድሓር ናብ ሳውዝ ትከይድ ከለካ ከዓ ሞዛምቢክ፣ በዓል ዚምባብዌ፣ ሳውዝ ኣፍሪካ፣ ኖርዌይ ከዓ፣ ኖርዌይ መንግስቲ እዩ ሳፖርት ዝገብሮ ነይሩ ጋቨርንመንት። 9 ዓመት ብዘይ ምቁራፅ ኣብ ሞዛምቢክ ቱር እንዳገበርና ኣብ ኩለን ኣፍሪቃታት ዋላ ኢትዮጵያ ሓዊሱ። ንሕና ሕጂ ከም ሰርከስ ኢትዮጵያ ኣብ ጅማን ኣብ መቐለን ኣብ ክልቲኡ ናይ ሙሉእ ናይዚኦም ክልቲኡ ኣፍሪቃ ዓድታት ናብ መ100 ዝኾኑ ኣርቲስትታት ዘለዎ ኣብኡ ኣዳሊና ነርና። ብዙሓት ሰባት እውን ሕጉሳት ነይሮም። ዋላ ኣብ ኢትዮጵያ ብዙሓት ናይ ኣፍሪቃ ስነ ጥበባውያን መፂኦም ሰሪሕና ነርና። ኣብቲ ድማ ከምኡ ናይ ኤርትራ ግን ኣጋጣሚ ኮይኑ ግሩፕ ናይ ኤርትራ ናይ ሰርከስ ግሩፕ ወይ ኣይመፁን ናብኡ ተዓዲሞም ነይሮም ወይ የለውን። ስለ ዘይነበሩ ጥራይ እዮም ዝጎድሉ። ኣብቲ 9 ዓመት ውሽጥስ ምሳና ኣይሰርሑን ነይሮም ማለት እዩ። እዚ ናይ ጉዳይ ናይ ሰርከስ፣ ሶሪ ኣቋሪፀካ። ሕጂ ኣብ ኤርትራ ከለካ ቁሩብ ከምኡታት ስታይ ነይርካ ድዩ ወይስ ኣብ ኢትዮጵያ ምስ ተመለስካ ኢኻ? ካብ ምንታይ፣ ካበይ ተበጊሱ? ኣስመራ እዩ። ኣስመራ። ሕጂ ኣብ ኣስመራ እቲ ሰርከስ ዝብል ሽም ኣይነበረን። ሰርከስ ድሓር ኣብዚ ዝወፀ እዩ ማለት። ኣብ ኣስመራ ከለና እንታይ ኢና ንብልና ግሩፕ ነርና። ሕጂ ኣብ ገዛውትና ነይሩ። ሕጂ ንሕና ሲኔማ ሓማሴን ነይሩ ገዛውትና። ኣብኡ ሰርከስ ዘይኮነ ናይ ኣክሮባት ግሩፕ ነይሩ። ዘርሰናይ ዝበሃል ነይሩ ሓደ ቁሩብ ካባና ዝዓቢ ጠርኒፉ የስራሓና። ንሕና እውን ካብቶም፣ ኣነ ከዓ ካብቶም ኣብኡ ዝነበሩ እቶም ኣለዉ ዝበሃሉ ነይሩ። ኣነ ኣብ ጥረይ ዝበሃል ነይሩ፣ ካልኦት እውን ነይሮም እቶም ዓበይቲ ዘርሰናይ፣ ካልኦት ከዓ ትሕቴና ከዓ ነይሮም። ወዲ ማና፣ በዓል ወዲ ፀጋ ገለ ዝበሃሉ ዛይድ ብዙሓት ነርና። ግሩፕ ኣብኡ ኣክሮባት ንሰርሕ ነርና። ፊልም እውን ብነፃ ኢና ንኣቱ ነርና። በቃ ኣብቲ ኣፍ ደገ ሰይሰይ ዝበሃል ነይሩ ምሽ ነርካ፣ እዚ ናይ ካብ መደበር ነምፅኦ ዓራት ኣብኡ ጌርና በቃ ዋላ በብ50 ሳንቲም ገለ ሰብ እንዳኣተወ መዓት ሰብ እዩ ዝእከብ። ጠቕላላ ናይ ዕዳጋ ዓርቢ ዝድይብ ናፍትን ናፍትን ዝብል ኣብኡ እየ ኣነ ኣክሮባት ዝሰርሕ ነይረ ገና ብህፃንነተይ ማለት እዩ። ደሓር ግን ሒዘዮ ዓብየ እንዳዓበኽዎ መፅየ። ልክዕ እዚ ድሕሪ እቲ ኩነታት ድሕሪ ዝበልኩኻ ናብ ትግራይ ምስ መፃኹ ልክዕ ሰላም ምስ ኮነ ናብ ትግራይ መፂና ኣብኡ ንቕመጥ ተጋሩ ኮይና ኣብ ኤርትራ ተወሊድና ዝዓበና ሓደ ግሩፕ ሒዘ መፅየ ሾው ክንገብር ኣብ መቐለ። ኣብኡ እቲ ናይ ትግራይ ለካቲት 11 ገለ ተዓዲምና። ኣነ ትግራይ ሽዑ ኣይፈልጦን እየ ነይረ ንመጀመርያ ግዜ። በቃ ኣብኡ ስራሕ ምስ ሰራሕና በቃ ሰብ ተፀሊሉ ብጣዕሚ ንፉዓት እዮም ነይሮም እዞም ቆልዑት ምሳይ ነበሩ። ደሓር ኣብኣ ነብስሄር ሕጂ እኳ የለን ብሂወት ናይ ማሕበር ልምዓት ትግራይ ቸርማን ዝነበረ እሱ ወዲ ኣስመራ እዩ ኣርኣያ ዝብሂን ዝበሃል። በቃ ኣይትኸይድን ኢኻ ኣብዚ ክትሰርሕ ኣለካ፣ ደሞዝ ክንገብረልካ ኢና፣ ኣብዚ ትግራይ ቆልዑት ከተሰልጥን ኣለካ፣ ንስኻ ዓድኻ እንድዩ ኣብዚ ክትኣቱ ኣለካ ኢሉኒ። በቃ ኣትየ ኣትየ ድሕሪ 2 ዓመት ገለ በቃ ናብ ኣሜሪካ ንመጀመርያ 97 ብፈረንጂ ቅድሚ 24 25 ኣሜሪካ ቱር ጌርና። በቃ ብጣዕሚ ሽዑ ፖፑላር ኮይኑ ሽዑ ኣሜሪካ በዓል CNN በዓል ገለ ገለ በቃ ኣብዚ እውን እቶም መራሕቲ ዝነበሩ ብጣዕሚ ተሓጒሶም ኩሎም፣ በዓል ካብ መለስ ጀሚርካ ኩሎም። በቃ ኩሉ በቃ ዓለም ኖ ሓድሽ ነገር እዩ። ሽዑ ድሕሪ ጦርነት ድሕሪ ሰላም ከምዚ ዓይነት ኣርት ካብ ትግራይ፣ ሽዑ ትግራይ ዝፈልጥዋ ብድርቂ ብገለ ብገለ ከምታት እዩ ነይሩ። ኒውስ ተቐይሩ፣ ባዕሉ CNN እውን ብኸምኡ የቕሪብዎ ዝነበረ ዝሓለፈ። እዞም ህፃናት እዚኦም ግን ኣብ ሰላም ግዜ ተባሂሉ በቃ ድሓር 97 ጀሚርና ስጋዕ ሕጂ 25 ዓመት በሎ ብዘይ ዕረፍቲ በቃ ኣብ ሙሉእ ዓለም ቱር፣ ኣሜሪካ ጥራይ ዳርጋ ትሽዓተ ግዜ 10 ግዜ ዝኾን ከይድና ኣለና። ኣውሮፓ ብምሉእ። ድሓር ኣዋርድ ናይ በዓል ዲዝኒ ወርልድ ኣዋርድ ሽልማት ተሸሊምና። ኣብ ኤዲንብራ ከዓ ናይ ዓዲ እንግሊዝ ድማ ናይ ኤዲንብራ ኣዋርድ፣ ናይ ሙሉእ ዓለም ሰርከስ ኣዋርድ ብሰብ ዝምረፅ በቲ ካልቸራል እንተኣሽሙ በዓል ራሻ ናይ እንግሊዝ ገለ ዘለዎ በዓል ሆረር ኣብኡ ድማ ኣብቲ ናይ ዘ ሄራልድ ፕሮግራም ድማ ኣብኡ ድማ ኣዋርድ ተሸሊምና። ብዙሕ ኣዋርድታት ተሸሊምና። ብድሕሪኡ በቃ ዓበይቲ መድረኻት ክንሰርሕ ጀሚርና ማለት እዩ። ሊፋ ዓርከይ፣ ኣነስ ኣቐዲመ ክረኽበካ ነይሩኒ። ኣነ እውን ተውህቦ ኣለኒ ናይ ከምዚ ብኢድካ ጠጠው ኢልካ እግርካ መንደቕ ምስቃል፣ ትዝክራ ዲኻ? ወይ ብኢዱ ዝኸይድ ሰብ ገል? እዚ እኮ ንሕና ኣብ ውሽጢ ከብዲ ከለና ኢና ንሰርሖ ነርና ከይተወለድና። ናትታት ክእለት ኣለኒ። ከነገላብጠካ ነርና። ኣይፍለጥን እዩ። ኣብ ኣስመራ ከለና ተጋላባጣይ ገለ ኢኻ ትበሃል። እወ። ሕጂ ዝሪኤኻ ተቐይሩ እዩ ሽሙ፣ ያው ሰርከስ ኮይኑ። መቸም ኣይ ሆፕ ኣብ ቀረባ ግዜ ኩሉ ሰላም ኮይኑ ከምቲ ትደልዮ፣ ነዛ ትግራይ ርኢኻ፣ ትግራይ ጥራሕ ዘይኮነስ ዋላ ሙሉእ ኢትዮጵያ፣ ሙሉእ እቲ ዞና ሰላም ኮይኑ ናብዚ ቀንዲ ሞያኻ ተመሊስካ ዑደት ክትገብር ክንርእየካ፣ እዚ ሓደ ካብቲ ተስፋ እዩ። ምናልባት ሊፋይ ዓርከይ፣ ናብ ደቂ ገዛውትኻ ኹን፣ መተዓበይትኻ ኹን፣ የዕሩኽትኻ ኹን፣ ኮታ በዚ ድምፂ ራድዮ ኤረና ናብ ኩሉ ኮይኖም ዝሰምዑና ዘለኹ ተመሓላልፎ ደሊ መልእኽቲ እንድሕር ኣለካ ኮይኑ፣ እታ ማይክሮፎን ናባኻ ገድፋ። ብጣዕሚ ኣነ ዮኒ ሓወይ ንኩሎም መተዓቢተይ ብፍላይ ኣብ ኣስመራ ዘለዉ ኩሎም የዕሩኽትና ዋላ ኣብ ደገ ኣብ ካልእ ዘለዉ ኩሎም እቶም ዘይረኸብክዎም ብፍላይ ንነዊሕ ዓመት ዘይተራኸብና፣ ኣብ ሲነማ ሓማሴን ዘለዉ ኩሎም ደቂ ገዛውትና ምሳና ኣክሮባት ዝሰርሑ ነበሩ። ከምኡ እውን ስነ ጥበባውያን ካልእ ድማ ካብ ኣክሮባት ወፃኢ ምሳና ዝነበሩ የዕሩኽትና ኣሕዋትና ከም ኣሕዋተይ ከም ኣዕሩኽተይ ዘይኮኑስ ከም ጎረባብተይ ከም በዓል ቡቺ ወዲ ኪዳነ፣ በዓል ቢንያም ኣባ ሁከት፣ በዓል ሰለሙን ገሬ፣ መስፍን ሚካኤለ፣ ወዲ ሓማ መዓት እዮም። በቃ ክንደይ ኢለ መዓት ኣሽሓት መተዓቢትና ኣሕዋትና እዚኦም ኩሎም፣ ሰላም ኮይኑ ኩላና ብፅቡቅ ንነብረላ ዓለም ክትህልወና፣ ንሕና ድማ ብፍላይ ከም ጎረባብቲ ከም ኣሕዋት ንራኸበሉ ግዜ ሓፂር ክገብሮ ትምኒተይ። ዋላ ኣብ ኣስመራ ከማን ሰርከስ ብጣዕሚ ኣብ ደረጃ ክበፅሕ ጽባሕ ንግሆ ከምዚ ኮላቦሬሽን ከምቶም ምስ ካልኦት ኣፍሪቃ ንሰርሖ ከምኡ ብፍላይ ካብኡ ተወሊድና ዝዓበናሉ ዓዲ ስለ ዝኾነ ከዓ ክንገብሮ ዝግባኣና ማለት ጀሚርናዮ ነርና ኢና። ኣጋጣሚ ኮይኑ ሞይቱ እምበር ምስ ኢሳያስ ጸጋይን ምስ ዘሽዋን መጀመርያ ኣነ እቲ ሰርከስ ኣብዚ ላዕሊ ብጣዕሚ ቶፕ ምስ ከደ ናብ ዓዲሞምኒ ነይሮም እቶም ማሕበር መንእሰያት ከይደ ነይረ። ሽዑ ዘሽዋን ነይሩ፣ ኢሳያስ ጸጋይ ነይሩ። ኣብዚ እውን ብሓንሳብ ወርክሾፕ ምስ በዓል ኣባተ መኩሪያ ዝበሃል ነይሩ፣ ነፍሰሄር ሕጂ የለን፣ መንግስተ ሰማይ ወርሶ፣ ከምኡ ኢሳያስ እውን የለን። እዚኣቶም ጽቡቕ ጅማሮታት ነይሩ ኣብቲ ምስ መናእሰይ ክንሰርሖ ንሓስብ። ንሓዋሩ እውን ኣምላኽ ሰላም ገይርዎ ከዓ ንራኸበሉ፣ እዚኦም ኣሕዋት ጽቡቕ ነገር ዝስርሐሉ ግዜ ክመጸልና ተስፋ ገብር። ንኩሎም ከዓ ኣብ ዘለናዮ ሰላም ክበና ሰላምታ ከዓ ከተብጽሓልና ኣብ በዚ ኣጋጣሚ ሬድዮ ኤረና ከዓ ብጣዕሚ የመስግን። እቲ ሕማም ቁስሊ ናይዚ ህዝቢ ናትና ብፍላይ ድማ ኣብ ትግራይ ዝወረደ ሽግር ብዛዕባ እዚ ሰላም፣ እዚ ሰላም ምምፅኡስ ዘኪርካ ዮኒ ሓወይ ስለ ዝደወልካለይ ብጣዕሚ ተገዲስካ። ኣገዳሲት ነገር ነይራ ንዓይ ምሻለካ ኣብ ውሽጥና ሲ፣ በቃ እንታይ እዮም ኮይኑ ዝኽሉ ሰብ ዋጭ ዋጭ ዝብል ዘሎ ሰላም ሲ ናይ ግድን ሰላም ንኸተንፍስ ስለ ዝገበርካኒ ከዓ ብጣዕሚ እየ ዘመስግነካ። ሊፋይ ዓርከይ፣ ሰላም ኮይኑ ምስ ሰማዕኩሲ በርበረ ስለ ዝወዳእናስ ከይትርስዕ ክብለካ ኢለ ደዊለ። ቁሩብ ኢዚ ክገብረልካ ኢለ እየ። ሊፋይ ሓወይ፣ ንክብርቲ በዓልቲ ቤትካ ሰላም በለለይ። ደጊምና ክሳብ ንራኸብ ገለ ካብቲ ሓደሽቲ ነገራት ቀሪበ ኣለኹ ዝበልካኒ ንደቀይ ከዓ ኣባብል ደቂ ያ፣ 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 ሓያላት። እሶም ቀንዲ። እንዴ፣ ኣብዚሕኻ። እሶም ቀንዲ፣ እሶም ቀንዲ። ኣቦይን ኣደይን እንተኢልካ ያው ትግራይ ስለ ዘለዉ መቸም ሰላም ምስ ኮነ ምስ ተኸፈተ እየ ክነግሮም ሰላም ኢልኩም ዮኒ ክብሎም። ነዚኦም ምሳይ ዘለዎ ግን ሰበይተይን ሰለስተ ደቀይን ግን ናይ ግድን። ኦኬ፣ ኦኬ፣ ኦኬ። ደሓን ሰላም በለለይ ንኩሎም። ኣነ ቴንክ ዩ ከዓ ስለቲ ወርቃዊ ግዜ ከሊፈ ሓወይ። ብጣዕሚ ቴንክ ዩ ዮኒ ሓወይ፣ ብጣዕሚ የመስግን ኣነ ከዓ።